Production. አይ እዛ ዳዋሲ ተምጸለዋ አበሉ እቶም ቀደም ዝፈከሩ ደርጋውያንስ ካብዚ ንላዓል ዶንታ ይረኺቦም እዮም ጸውዕዮም ስዞም ደቀይ ስላሰይ አይ ናይ ሎምስ ከዓ ዝገደደ እዩ ማርታ ሓየት ረመፅ ኣቤት ኣደ ንዑስከ ከመይ ጸኒሕኻያ እግዚኣብሔር መስገን ዘም ደቀይ እስተኸፈሉ እሞ ዘም ደቀይ እቲ ግዜ ከምቲ ትርእይዎ ኣለኹም እዩ እቲ ሕዚ መጺና ዘሎ ፋሽስቲ ክንሰርሕ እንተበልና ኣይትሰርሑን ክንነብር እንተበልና እውን ኣይትነብሩን ሕሉፍ ሓሊፍዎስ ኣዴታት ደፊሩ ዕሸላት ሓሪዱ መእሰልና ክግህዝ ዝሓስብ ዘሎ ጨካን ኣረመኔ ናይ ሰብ ተፈጥሮ ዘይብሉ ካበይ ከም ዝመፀ ዘይፍለጥ ከምቲ ናይ ቀደም ደርጋ ወጋዛ ዝኣ ክገዘኩም እየ ይብለና ኣሎ እሞ ደኣ ቅዋም ደቀይ ከይሰማዕኹ ንቅድሚት መባልሲ ሕፍረት እዩ እሞ ቅዋም ደቀይ ክሰምዕ ኢለ የፀዊዐኩም እስረመፅ ወደይ ቅዋምካ ግለፅ ኣያይ እቲ ታሪክ ከምቲ ኩሉ ግዜ ትዕለና እንተ ኮይኑ ኣነ ብወገነይ እምብለይ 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 እምብጠንጠነለይ እምብለይ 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 የዳነይ እምብለይ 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 እምብጠንጠነለይ እምብለይ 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 የዳነይ እምብለይ ኢሎም እንዲዮም ኣያታትና ዝሓረኑ እንታይ ደኣ ትፅበኻይ ኣነ ብወገነይ እምብለይ ላሓሪኖ ኣለኹ እያ ክሰማዓዝ ይዒስ ዝወደይ ናይ እያኻ ስራሕ ይስካ እያ እሳዓየት ወደይ ከቐፅል ትናገር ለኻ ድኻየ ራህዋ ሰላም ፍቕሪ እንተበልና ክትለምዓድና ድሮን ኣየር ካብ ኮነ መልስና ገና ክንድዕኾም ኢና ብኣባይ ግዛእን እምብለይ ድሕረት ደምሲሴ ሰላም ንዓደይ ኣታይ ግዛእን እምብለይ ድሕረት ደምሲሴ ሰላም ንዓደይ ዓይኒ ግዛእን እምቢኢልኩም እንዲኹም ሰላም ዘምፃኹምና ሕዚ ደኣ እንታይ ትፅበኻ ባይ ካም ኣረጋዊ በርሀ ባንዳ ኸውን ዲኸልኸን ኣነ ይውዕሎን ባባ ወድኻ እንድ ሓቂ ረመፅሓ ወይ ኣብ ሞናሊዛ ሓፍተይ ዝበፅሐ ግፍዕን በደልን ንኽድገም ኣነ ብወገነ ይፈቅድን ናይቲ ብግፍዒ ኣብ በረኻ ኣእዳውን ኣእጋርን ቆሪፆም ቀለብ ዝብእ ዝገበርዎ ሓወይ ዳግም ከምኡ ዓይነት በደል ክፍፀመ ይደልን ማርታ ኢልካ እንዲኻ ሰይምካኒ ከምታ ሽመይ ዋዕሮ ክኸውን እየ ንሃገረ ህወተይ ዝኸፍል እምበር ኣይምብርከኽን እምቢ እምብለ ኢለ ኣለኸያይ
ولي ده بحقي ولي ده تبالد دي خمس نعدهم تتوزولو نمسوات السلفو دك سلزلوني امنات حقويسة دس سيلوني استسلاسيك تولي نقر انتاليو كدم بدرقا وقاداد علي تقذ اخدو خزخي تقذ اوه قني تولي نسمعكي اسماتو ملعيلح نزبح وزين اخلي ونكالس انكرك يخون شارك مغنتي وقواتي تسار هيوتي وانتحلاف كسبت السعر سيقع عطمركي نفاششكي محر كامشي نقول كل كم تغون تقوتي مانكي بيت هذا اللاتني عنوين بعقمي كاليات اللي خوم ساخوم زوم دكي مسلكنا تاريك نسرحينا قنا أبعدنا كيلو زوم دكي مريق يسدكم اللهو تقيت بجنباركم منبر بدحريتكم كي رخوكم أجو خده أجو غي مسوء تسألينا عود دلينا دا زي كون سألأتناكو نسوز دولي سلا زلوكو ام عود زي رخو بزلو أجو خده أجو غي تنبعي أدو تقريخ اي تنبعنا أجو غي اي نبعخون زود دي نبعات حاقوسيو نبعات حاقوس ندقلو أجو خم زوم دكي اي نبعخون اي نبعخون دكي تمسكن زوم دكاي علي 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 واي تصبو سماعاتا
ኩሉ ዝዓደም ሓራስያ በቃ ኩሉ ተቆፃፂሮምዎ ኢሎም ተመስገን ዕለለለለለለ ኣቱም ጎይታይ እኒሃው ድዮም ኣለኹ ሮማዒለ ኣለኹ ሮማዒለ ኣለኹ ሮማዒለ ኸላእሽነይ ወልውለ እቲ ኣነ ዝገርመኒሲ ናይታ ኣብዪ ዝብልዎ ደቅና ናብ በረኻ ሰዲድና ዶዃዕዃዕ ምሰበልዎስ ከተማ ከተማ ብኣየርን ብኸቢድን ምድብዳብ ጀሚሩ ኢሎም ዓምፆ ዓምፆ ደበሉ ኣየ ስላስ እሞ ኻብ ኣብዪ ድኣ እንታይ ተጸቢኽ ነርኪ ስንዳይ ክሰደልኪ ኣይ ትጉድኪ ብሱርኸ ታሪክና ይፈልጥዎ ድዮም ወይሲ ክነግሮም ናይና ተጋሩ ንበሃል ብጅግንነት ሽምና ዝለዓል ሓይልና መስመር ሓይልና ህዝቢ ሓድነትና ኻብ ኩሉ ዝዓቢ ንሶም ናፈለጡና ንሕና ናፈለጥና እዮም ዕጥቂ ኻብ ጸላእትና ስንቂ ኻብቲ ህዝብና ለለለለ መጺኦም ናፊቖም ኣወያ በትርና ገርመኒ ናይዚኣቶም ነገር ኣቦን ወድን ሓደ ዓይነት ኣመል ታውራዮም ኣኺልዋ ንሳ ንተጋሩ ምምሳል ከም ዓሳ ንሶም ከመያታቶም ንሕና ከመያታትና ንሶም ተበደሉና ተበዝሐ ግፍዕ ጭቆና ኣበይ ኣበይ ንቕበል ከመይ ነድንርስ ፈታውን ጸላእን ኩሉ ይፍለጠልና ታሪክ ንሰርሕ ተጋሩ ንሕና ኢና ትግራያይ ንቕርባን ላዋጋዕ ዳጋ ዓበና ናስና ንኸፍል ዋጋ ብመረፅ ዓይና መራሕቲ ንመርፅ ብመስዋት እውን ዓወት ነረጋግ ሪና ኢና ወፂና በረኻ ታጒሒላ ክንበካ ባጋኻ ሪኹማዶ ወይንጎማ እግዳስ ብዛሓይላ ዓወት ድራራ ሪና ኢና ወፂና በረኻ ታጒሒላ ክንበካ ባጋኻ ሪኹማዶ ወይንጎማ እግዳስ ብዛሓይላ ዓወት ድራራ ትግራየይ ንብርዩ ዘይባኺ ስዋ ንቆስል ኢና እንታኺ ትግራየ ይኸውን እዩ ዘይባኺ ንስዋ ንቆስል ኢና ምንታኺ ትግራየይ ንብርዩ ዘይባኺ ስዋ ንቆስል ኢና ምንታኺ ይንብርዩ ብዘይባኺ ንስዋ ኢና ምንታኺ ይንብርዩ ብዘይባኺ ንስዋ ኢና ምንታኺ Yeah, I'm about to fade away. Cause every time I wake up I feel